ሰላም ሰላም፣ ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ክቡራት ሰማዕቲ፣ ካብ እግዚኣብሔር ኣቦና ካብ የሱስ ክርስቶስ መድሓኒና ሰላም ንዓኻትኩም ይኹን። ናብ እምነት ክርስትና ዝኣተወ ስሕተት ትምህርቲ፣ ግጉይ እምነት ኣብ ታሕቲ ዝብል ኣርእስትና ብዛዕባ መጽሓፍ ቅዱስ ብዛዕባ ዕሽር እንታይ ይብል? ዕሽር ናይ ሓድሽ ኪዳን ናይ ምውሃብ ወይ ናይ ህዝቢ ኣምላኽ ከምጽኦ ዘለዎ ሕጊ ድዩ? ወይስ ሓድሽ ኪዳን ብዛዕባ ምሃብ ክዛረብ ከሎ ዘቕርቦ ካልእ ኣቀራርባ ኣለዎ እዩ? ብዛዕባ እዚ ቀዳማይ ክፋል ኣብ ዝሓለፈ ግዜ ርኢና ነርና። ካብቲ ዝረኣናዮ ሓደ መጀመርያ መምህር ክኸውን ዝግብኦ ከመይ ዝበለ ከም ዝኾነ ሓደ ሓሙሽተ ነጥቢ ከም ዘቕረብኩ ይዝከረኒ። በቲ ካልኣይ፣ ኣብ ብሉይ ኪዳን ካብ ሰለስተ ዘይውሕድ ዕሽራት ከም ዘሎ እሞ እቲ ኣብ ኦሪት ዘዳግም ምዕራፍ 12፣ ምዕራፍ 14፣ ምዕራፍ 16፣ ምዕራፍ 26 ብዛዕባ እዚ ተዛሪብዎ ዘሎ ኣመልኪቱ ብጥቕላሉ ኣብ ሚልክያስ ምዕራፍ 3 ካብ 7 ክሳዕ ፍቕዲ 10፣ ሰሪቁምኒ እናበለ ንደቂ እስራኤል ብዛዕባ እቲ ከምጽዎ ዘለዎም ናብ ቤት መቕደስ ሰለስተ ዓይነት ዕሽራት ብዝብል ኣቀራርባ ጽሒፍዎ ከም ዘሎ ቅድሚ ሕጂ ኣብሪሀ ኣለኹ። ኣብ ትንቢት ሚልክያስ ይብል ኣለኹ፣ መወዳእታ ናይ ብሉይ ኪዳን መጽሓፍ፣ እንታይ ኢሉ ኣሎ? ኣብ ሚልክያስ ምዕራፍ 3 ፍቕዲ 7 ስጋዕ 10 እንታይ ኢሉ? ካብ ዘመን ኣቦታትኩም ጀሚርኩም ካብ ስርዓተይ ኣግለስኩም ኣይሓለኹምዎን ከኣ። ናባይ ተመለሱ፣ ኣነ እውን ናባኻትኩም ክምለስ እየ ይብል እግዚኣብሔር ጎይታ ሰራዊት። ንስኻትኩም ግና ብምንታይ ኢና እሞ ንምለስ ከኣ ትብሉ ኣለኹም? ሰብ ዶ ንኣምላኽ ክሰርቆ ይከኣሎ እዩ? ንስኻትኩም ግና ሰረቕኩምኒ። ብምንታይ እሞ ኢና ዝሰረቕናካ ከኣ ትብሉ? ብዕሽርን ብሞባእን ኢኹም። ንስኻትኩም ህዝቢ ብምሉኣትኩም ሰሪቅኩምኒ ኢኹም እሞ ብመርገም ተረገምኩም። ኣብ ቤተይ ምግቢ ክኸውንሲ ዕሽር ዘበለ ኩሉ ናብ ቤት መዝገብ ኣምጽዎ። ሽዑ መሳኹት ሰማይ እንተዘይከፈትኩልኩም፣ በረኸት ድማ ብዘይልክዕ እንተዘይ ኣፍሲሰልኩምሲ በዚ ተዓዘቡኒ ይብል እግዚኣብሔር ጎይታ ሰራዊት። ስለኹም ከኣ ኢለ ነቲ ወሓጢ ክገንሖ እየ፣ ንሱ ከኣ ንፍረ ምድርኹም ኣይከጥፍኦን እዩ፣ እቲ ተኽሊ ወይንኹም ኣብ ግራት ኣይክቑልዕን እዩ ይብል እግዚኣብሔር ጎይታ ሰራዊት። ምድሪ ሓጎስ ክትኮኑ ኢኹም እሞ ኩሎም ኣህዛብ ብፁዓን ክብልኹም እዮም ይብል እግዚኣብሔር ጎይታ ሰራዊት እናበለ ካብ ፍቕዲ 7 ክሳዕ 12 ዘሎ ብዛዕባ ንደቂ እስራኤል ዝተኣዘዘ ናይ ዕሽር ሕጊ ተዛሪቡ ኣሎ። እዚ ንሓድሽ ኪዳን ዘሎ ሰብ ይምልከቶ ድዩ? ኣይምልከቶን እዩ። ስለምንታይ እንተኢልና፣ እዚ ብዛዕባ ደቂ እስራኤል እዩ ዝዛረብ ዘሎ። ካብ ቁጽሪ 6፣ ኣነ እግዚኣብሔር ኣይልወጥን እየ እሞ፣ ኣቱም ደቂ ያዕቆብ፣ ስለዚ ኣይጠፋእኩምን ኢሉ ነቶም 12 ነገድ ደቂ ያዕቆብ እዩ ዝዛረብ ዘሎ። ሓደ። ካልኣይ፣ እቲ ኣምጽዎ ናብ ቤተይ ኢልዎ ዘሎ ዕሽር፣ ዕሽር ዘበለ ኩሉ ናብ ቤት መዝገብ ኣምጽዎ። ዕሽር ዘበለ፣ ዘበለ ዝብል ቃል ብዙሕ ቁጽሪ እዩ ዘመልክት። ስለዚ ሰለስተ ዓይነት ዕሽር ከም ዘሎ ክንፈልጥ ይግብኣና እዩ። ኩሉ መሳኹት ሰማይ እንተዘይከፈትክልኩም መበሊኡ ድማ እቲ ዕሽር ምስታ ምድሪ ምትሕሓዝ ስለ ዘለዎ ካብ ሰማይ እትሰቲ ምድሪ ዝበቁል ዝፈሪ ዘበለ ካብኣ ኸኣ ተመቓሊ ዝኸውን እንስሳ ዘበለ ናብ እግዚኣብሔር ክመጽእ ኣስራትን ቦኽራትን ብዝምልከት እዩ ዝዛረብ ዘሎ። ስለዚ ዕሽር ዘበለ ክብል ከሎ ንሓንቲ ነገር ከም ዘይኮነ። ደሓርከ በረኸት ብዘይልክዕ እንተ ዘየፍሲሰልኩም በዚ ተዓዘቡኒ ይብል እግዚኣብሔር ጎይታ ሰራዊት ይብል። መስኮት ሰማይ ከፊተ ዝብል ቃል ኣሎ እሞ፣ እዚ እንታይ እዩ መስኮት ሰማይ? ማይ እዩ፣ ዝናብ እዩ። ኣብ ዘዳግም ምዕራፍ 28 እንተ ደኣ ኣኾርዮሞ ነቲ ሰማይ ኣስራዚ ከም ዝገብሮ፣ ነቲ ምድሪ ድማ ከውሒ ከም ዝገብሮ ተዛሪቡ ኣሎ። ስለዚ እቲ በረኸት ኢልዎ ዘሎ ምስ እኽሊ ምስ ወይኒ ተተሓሓዘ ምዃኑ ቁፅሪ 12 እንታይ ኢሉ ኣሎ? ስለኹም ኢለ ነቲ ወሓጢ ክገንሖ እየ ኢልዎ ዘሎ ኩብኩብታ፣ ጎደቦ፣ ቃቄጣ፣ ኣንበጣ ማለት እዩ። ንሱ ኸዓ ንፍረ ምድርኹም ክገንሖ እየ፣ ንሱ ኸዓ ንፍረ ምድርኹም ኣይከጥፍኦን እዩ። እቲ ተኽሊ ወይንኹም ክብል ከሎ ካብታ ምድሪ ዝበቁል ከም ዝኾነ ኣብ ግራት ኣይከቁልዕን እዩ ይብል እግዚኣብሔር ጎይታ ሰራዊት እናበለ ካብታ ምድሪ ዝመጽእ በረኸት እዩ ትዕሽር ኢልዎ ዘሎ። ኣብ ዝሓለፈ ግዜ እታ ምድሪ ናይ እግዚኣብሔር ከም ዝኾነት ኣብ ሰለስተ ቦታታት ማለት ኣብ ዘለዋውያን 25፣ ኣብ ትንቢት ዮኤል ምዕራፍ 3፣ ኣብ ህዝቅኤል ምዕራፍ 36 ሃገረይ፣ ምድረይ፣ ርስተይ ክብል ከሎ እግዚኣብሔር ኢና እንርኢ። ንሱ እዩ ንኹሉ ኣህዛብ ኣብኣ ዝነበሩ ኣውፂኡ ንደቂ እስራኤል ዘውረሶም እሞ ናይ እግዚኣብሔር ምድሪ ምዃና ማይ ብዝናብ ንሱ ብዝህባ እትፈሪ ከም ዝኾነት ኣብ ዘዳግም ምዕራፍ 11 ካብ 8 ክሳብ 11 ዘሎ ክንሪኦ ዝከኣል እዩ። ስለዚ እዚ ንሓድሽ ኪዳን ከም ዝኾነ ገይሮም ዝዛረቡ ሰባት ንቓል ኣምላኽ መቒሎም መርሚሮም ሰኣን ምኽኣሎም ከም ዝኾነ ደጊመ ክሕብር እፈቱ። እምበር፣ ኣብ ዘዳግም 28 እንተ ደኣ ዘይተኣዚዞሞ፣ እንተ ደኣ ከምቲ ዝኣዘዞም ኣብ ቤት መቕደስ ከገልግሉ ንኻህናት እንተዘይሂቦሞም፣ በቲ ንእግዚኣብሔር ዝፈርህሉ፣ ኣብ ኢየሩሳሌም መጺኦም ኣብ ዓመት ሓንሳእ ክበልዕዎ እሞ ብኡ ክሕጎሱ ዝኣዘዞም ትእዛዝ እንተዘይገበርዎ እግዚኣብሔር ዝናብ ከም ዝዓጽወሎም ኣብ ዘዳግም 28 ቁጽሪ 11 ኣብታ እግዚኣብሔር ንኣኻ ክህበካ ነቦታትካ ዝመሓለሎም ምድሪ ኣብ ፍረ ኸርስኻን ኣብ ፍረ ማልካን ኣብ ፍረ ምድርኻን እግዚኣብሔር ብጽቡቕ ከብዝሓካ እዩ። እንተ ደኣ ተኣዚዝካኒ ማለት እዩ። ዝናብ ምድርኻ ብግዚኡ ምእንቲ ክህብ እሞ ኩሉ ተግባር ኢድካ ድማ ኪባረኽ እግዚኣብሔር ከዓ እቲ ጽቡቕ መዝገቡ መዝገብ ሰማይ ክኸፍተልካ እዩ። መሳኹት ሰማይ ኢልዎ ዘሎ ንሱ እዩ። ንብዙሓት ህዝብታት ከተለቅሕ ኢኻ፣ ንስኻ ግና ገለ እኳ ኣይትልቅሓን ኢኻ እናበለ ይኸይድ። ድሓር እንታይ ኢሉ? እንተዘይተኣዚዝኩም ግና ኢሉ ዝናብ ክኽልክሎ እየ ኢሉ። ንሰማይ ከም ከውሒ ከም ኣስራዚ ክገብሮ እየ ኢሉ። ምድሪ ድማ ፍሪኣ ኣይክትብን እያ ዝበሎ እዚ እዩ። ስለዚ ካብ እግዚኣብሔር ዝፈሰሰ ዝናብ ተፍስስ፣ ብኡ ድማ ሰብ ንበረኸት ትኸውን ከም ዝነበረት እታ ምድሪ ኣብ ዘዳግም ምዕራፍ 11 ካብ ፍቕዲ 8 እንታይ ኢሉ? ከም ግብፂ ኣይኮነትን እዚኣ፣ ካብታ ዝወፃኻላ ሃገር ግብፂ ከምኣ ኣይኮነትን እታ ኢሉ ቁፅሪ 10፣ ምዕራፍ 11 ዘዳግም ቁፅሪ 10፣ እታ ክትወርሳ እትኣትዋ ምድሪ ከምታ ካብኣ ዝወፃእካላ ምድሪ ግብፂ፣ ነታ ኣብኣ ዘራእካዮ ዘርኢ ከም ኣታኽልቲ ሓምሊ ብመስኖ ብእግዚኣብሔር፣ ብእግርኻ እተስትዮ ኣይኮነትን። ከም ኣታኽልቲ ሓምሊ ብእግርኻ እተስትዮ ኣይኮነትን። እታ ክትወርስዋ እትሳገርዋ ዘለኹም ምድርስ ካብ ሰማይ ዝዘነመ ማይ እትሰቲ ምድሪ፣ ኣኽራንን ለሴታትን እያ። ንሳስ እግዚኣብሔር ኣምላኽካ ዝከናኸና ሃገር ካብ መጀመርታ ዓመት ክሳዕ መወዳእታ ዓመት ከዓ ኣዒንቲ እግዚኣብሔር ኣምላኽካ ወርትግ ኣብኣ እየን ኢሉ። ስለዚ እግዚኣብሔር ንምድሪ ዕልቕልቕ የብላ፣ ሩባታት ኣምላኽ ማይ መሊኡ ኣሎ ኢልዎ ዘሎ ኣብ መዝሙረ ዳዊት ነታ ምድሪ ናይ ደቂ እስራኤል ከም ዝኾነ፣ ምስታ ምድሪ እቲ በረኸቶም ምትሓሓዝ ከም ዘለዎ፣ እንተዘይተኣዘዝዎ ግና እግዚኣብሔር እቲ በረኸቱ ዝናቡ ንድሕሪት ከም ዝመልሶ፣ ብኡ ድማ ከም ዝቐጽዖም ኣብ ዘዳግም 28፣ ኣብ ዘሌዋውያን 26 ተዛሪቡ ኣሎ። እምበኣር እዚ ዕሽር እዚ ድማ ኣብ ሰለስተ ከም ዝኽፈል፣ ዕሽር ድኻታት፣ ዕሽር ካህናት፣ ዕሽር ፌስታ ኢልና ክንጽውዖ ከም እንኽእል፣ ኣብ ዝሓለፈ ግዜ ሰለስተ ዓይነት ዕሽር፣ እቲ መበል ራብዓይ ድማ ኣብ ቀዳማይ ሳሙኤል ንጉስ ኣንግሰልና ምስ በሉ፣ ምዕራፍ 8 ቀዳማይ ሳሙኤል፣ ግደፉ፣ እቲ ዝነግስ ንጉስ ካብ ኩሉ ዘራእትኹም ዕሽር ክወስድ እዩ፣ ኣወዳትኩምን ኣጉባዝኩምን ድማ ኣገልገልቱ ክገብሮም እዩ ከም ዝበሎም ንፈልጥ። እግዚኣብሔር ተመስገን ይኹን። ስለዚ እቲ ዕሽር ኣስራት በኹራት ሞባእ ኢልዎ ዘሎ ኣብ ብሉይ ኪዳን ምስ ደቂ እስራኤልን ምስታ ምድሮምን ምስታ ቤት መቕደስን ምስቶም ካህናት ኣብታ ቤት መቕደስ ዘገልግሉን ዝተተሓሓዘ ከም ዝኾነ ቅድም እዚ ክበርሃልና ይግባእ እዩ። እምበኣር ንመን ንመን ይወሃብ ነይሩ እቲ ዕሽር? ንኻህናት፣ ካልኣይ ብሓጎስ ኣብ የሩሳሌም መጺኦም ዝበልዕዎ ኣብታ ማሕደር ስሙ ዝኾነት ዝሓርያ ቦታ ዓመት ዓመት እናመጹ ኣብኡ ብሓጎስ ዝበልዕዎ ናይ ሓጎስ ዕሽር ወይ ድማ ዕሽር ፌስታ ወይ ዕሽር ደስታ ኢልና ክንጽውዖ ንኽእል። እቲ ሳልሳይ ድማ ዕሽር ድኻታት ንሌዋውያንን ዘኽታማትን መበለታትን ስደተኛታትን ክኸውን እግዚኣብሔር ከም ዝኣዘዘ ኣብ ዘዳግም 14፣ ኣብ ዘዳግም 26 ተጻሒፉ ኣሎ። ስለዚ ኣብ ሓድሽ ኪዳን ሌዋውያን ምስታ ቤት መቕደስ፣ ምስታ ኣብ የሩሳሌም ዝነበረት ርክብ ስለ ዝነበሮም፣ እታ ናብ የሩሳሌም ዝነበረት ቤት መቕደስ ክርስቶስ ኣብኣ ኣይኮነን ዘገልግል። ሕጂ መጋረጃ ቤት መቕደስ ኣብ ክልተ ምስ ተተርተረ፣ ናብታ ኣብ ሰማይ ዘላ መቕደስ እምበር ነታ ኣብ ምድሪ ዘሎ መቕደስ ኣይኮነን ዝኣተወ እሞ፣ ንሕና ብመንፈስ ንኣምላኽ እነገልግሎ ካብ ኮንና፣ እታ ቤት መቕደስ ድማ ሰማያዊት ካብ ኮነት፣ ኣብ ምድሪ ንሌዋውያን ጥራይ ካህናት ኢልና ንጽብጽብ ካብ ኮንና፣ ኣብ ሓድሽ ኪዳን መን እዮም እቶም ሌዋውያን ደኣ? ሌዋውያን እኮ ሓደ ክፍሊ ነገድ ናይ ደቂ እስራኤል እዮም። ንሳቶም ጥራይ እዮም ከዓ ክህነት ተቐቢሎም። ኣብ ዘጸኣት ምዕራፍ 3 ኩሎም እቶም በኹራት ናተይ እዮም፣ ኣክንቶም በኹራት ግና ሌዋውያን ንዓይ ከገልግሉኒ ይኹኑ፣ ይወሰኑ፣ ይቀደሱ ኢልዎ። ኣብ ሻምናይ ምዕራፍ ኩሉ ደቂ እስራኤል ኢዱ ኣንቢሩ ባሪኽዎም ከገልግሉ። ካብቶም ሌዋውያን ድማ ደቂ ኣሮን ካህናት ኮይኖም ኣብ ቅድስተ ቅዱሳንን ኣብ ቅዱስ ቦታን መስዋእቲ ዘቕርቡ ኮይኖም። ሕጂ ኸ ደኣ መን እዮም እቶም ሌዋውያን? ኣብ ሓድሽ ኪዳን ኩላህና ብክርስቶስ ብመንፈስ ንኣምላኽ እነገልግል ካህናት ከም ዝኾንና እዩ ዝዛረብ እምበር፣ ሓደ ፍሉይ ክፍሊ ናይ ሌዋዊ ክፍሊ ዝሓዘ የለን። ስሕተት እዩ። ስለዚ ኣብ ራእይ ዮሃንስ ምዕራፍ 1 ካብ 4 ስጋዕ 6 ዘሎ ኣብቲ መወዳእታ እንታይ ኢሉ? ካብ ሓጢኣትና ብደሙ ዝሓጸበና ምስ በለ፣ ንእግዚኣብሔር ኣቦኡ መንግስትን ካህናትን ክንኮኖ ዝገበረና ክብርን ስልጣንን ዘለኣለም ዓለም ንዕኡ ክብሪ ይኹኖ ኣሜን ኢሉ። እሞ ነቦኡ መንግስትን ካህናትን ንኽንደይ እዩ ገይርዎም? ንኹላህና። ስለዚ ናብ መን እዩ ክመጽእ እቲ ዕሽር? ስለዚ ስሕተት፣ ጉጉይ ትምህርቲ እዩ እዚ። እምበኣር ኣብ ጴጥሮስ ድማ ነዚ ቃል እዚ ከስምሮ ከሎ ኣብ ካልኣይ ምዕራፍ፣ ቀዳማይ መልእኽቲ ጴጥሮስ ካልኣይ ምዕራፍ እንታይ ኢሉ? ቁጽሪ 10፣ ንስኻትኩም ቀደም እባ ካብ ቁጽሪ 9፣ ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃኑ ጸዋዓኩም ምእንቲ ክትነግሩ፣ ደግነቱ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ንስኻትኩም ቀደም ህዝቢ ዘይነበርኩም፣ ሕጂ ግና ህዝቢ ኣምላኽ ኢኹም እናበለ መንግስትን ካህናትን ከም ዝገበረና፣ ብመንፈስ ንኣምላኽ እነገልግሎ ከም ዝኾንና ተዛሪቡ ኣሎ። ኣብ ፊልጲ ምዕራፍ 3 ፍቕዲ 3 እንታይ እዩ ዝብል ኣብኡ? ንኣምላኽ ከነገልግሎ። ብምንታይ ነገልግሎ ንኣምላኽ? ኣምላኽ መንፈስ እዩ እሞ ብመንፈስ። ምኽንያቱ ኣብ ወንጌል ዮሃንስ ምዕራፍ 4 ፍቕዲ 23ን 24 ኣምላኽ መንፈስ እዩ። እቶም ዝሰግድሉ፣ እቶም ዘገልግልዎ ድማ ብመንፈስን ብሓቅን ክሰግድሉ ይግባእ እዩ ዝብል። ኣምላኽ ከም ዝኣመሰለ ሰገድቲ እዩ ዝደሊ። ወንጌል ዮሃንስ ምዕራፍ 4 ፍቕዲ 23ን 24። ስለዚ እዚ እንተ ደኣ ኣስተውዒልና፣ እቲ ኣብ ፊልጲ ዘሎ እውን ከምኡ እዩ እሞ፣ ብመንፈስ ንኣምላኽ እነገልግሎ ካብ ከና፣ ብስጋ ከም ኣብ ብሉይ ኪዳን ኩሉ ነገርና ደጋዊ፣ ስጋዊ፣ ስርዓታዊ ይኮነ፣ መንፈሳዊ እዩ። ዋላ መንፈሳዊ ስርዓት እኳ እንተሃለወና። ስለዚ ኣብ ፊልጲ ሳልሳይ ምዕራፍ ፍቕዲ 3 ንሕና ንኣምላኽ ብመንፈስ እነገልግሎ፣ ብየሱስ ክርስቶስ ተመኪሕና እውን ብስጋ ወይ ኣብ ስጋ ዘይንእመን ብመስቀል ዝተገዘርና ንሕና ኢና ኢሉ። ብመንፈስ ንኣምላኽ ነገልግል እምበር ብስጋ ኣይነገልግልን ኢና። ስለዚ እቲ ናይ ብሉይ ኪዳን ስርዓት ምስቶም ደቂ እስራኤል ተዛዚሙ እዩ። ግዜያዊ ኣገልግሎት፣ ግዜያዊ ኪዳን ስለ ዝነበረ በቲ ሓድሽ ኪዳን ተሓዲሱ እዩ። ዕብራውያን ምዕራፍ 8 ካብ 1 ክሳዕ መወዳእታ ኣንብቡ። ኣነ ግና ካብ ቁፅሪ 8። ስለዚ ከዓ እናነቐፎም ንመን? ደቂ እስራኤል። ከምዚ ይብል፣ እንሆ ምስ ቤት እስራኤልን ምስ ቤት ይሁዳን ሓድሽ ኪዳን ዝኣተወለን መዓልታት ክመጻ እየን ይብል እግዚኣብሔር። ከምታ ብኢዶም ሒዘ ካብ ምድሪ ግብፂ ከውፅኦም ከለኹ። ስለዚ ካብ ምድሪ ግብፂ ክወፁ ከለዉ እዩ ብሉይ ኪዳን ጀሚሩ። ካብ ምድሪ ግብፂ ከውፅኦም ከለኹ መዓልቲ ምስ ኣቦታትኩም ዝኣተኽዎ ኪዳን ኣይኮነን። ንሳቶም ብኪዳነይ ኣይጸንዑን እሞ ኣነ እውን ሸለል በልክዎም ይብል እግዚኣብሔር። ስለዚ ብደም ገንሸል ካብ ዘጸኣት 12 ክወፁ ከለዉ ደቂ እስራኤል ዝጀመረ እዩ እቲ ኪዳን። ልዳውቶም ምስ ለኸዩ እግዚኣብሔር ተሳጊርዎም እሞ ሽዑ ፋሲካ ገይሮም ባሕሪ ኤርትራ ድማ ተሳጊሮም ናብ ምድረ በዳ ኣትዮም ብኡ ቢሎም ናብ ከነኣን ተሳጊሮም። ስለዚ እቲ ናይ ብሉይ ኪዳን ስርዓት ብምሉኡ እግዚኣብሔር ኣይተሓጎሰሉን። ደጋዊ ስርዓት እዩ፣ ግዜያዊ ስርዓት እዩ። ቁፅሪ 10፣ ድሕርተን መዓልታት እቲኣተን ምስ ቤት እስራኤል ዝኣተዎ ኪዳን እዚ እዩ። ንሕጋጋተይ ኣብ ሓሳባቶም ከእትዎ ኣብ ልቦም እውን ክጽሕፎ እየ። ኣነ ኣምላኾም ክኸውን እየ፣ ንሳቶም ድማ ህዝቢ ክኾኑ እዮም ይብል እግዚኣብሔር። ዓመፆም ክምሕር እየ እሞ ንሓጢኣቶም ድሕሪ እዚ ኣይክዝክርን እየ። ካብ ንእሽቶም ክሳዕ ዓብዮም ክፈልጡኒ፣ ዝፈልጡኒ ስለ ዝኾኑ ነፍሲ ወከፍ ንወዲ ዓዱ፣ ነፍሲ ወከፍ ንሓዉ፣ ንእዝጊ ማለት ንእግዚኣብሔር ፍለጦ ኢሉ ኣይክምህሮን እዩ። ሓድሽ ኪዳን ብምባሉ ነቲ ቀዳማይ ኣእረጎ፣ እቲ ዝኣረገን ዝበለየን ግና ንጥፍኣት ቀረባ ኢሉ። ስለዚ ተሳዒሩ እዩ። ንጥፍኣት ቀረባ እዩ ማለት ክሰዓር ቀሪቡ እዩ ማለት እንድዩ። ስለዚ ቅድሚ 70 ዓመተ ምህረት ተጻሕፈ ስለ ዝኾነ ኣብ 70 ዓመተ ምህረት እታ ቤተ መቕደስ ዘየላ ኮይና እያ። ቲቶስ ብዝበሃል ጀነራል እታ ቤተ መቕደስ ንሓዋሩ ከይትስረት እግዚኣብሔር ትፍረስ ሓዲግዋ እዩ። ሕጂ ኸዳ ቁፅሪ 23 ታሽዓይ ምዕራፍ እምበኣርሲ ምስሊ እታ ኣብ ሰማያት ዘሎ ነገር በዚ ክጸሪ፣ እታ ምድራዊት ቤተ መቕደስ፣ እቲ ሰማያዊ ንርእሱ ግና ካብዚ ብዝሐሸ መስዋእቲ ክጸሪ ናይ ግዲ ነበረ። ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ናብኣ ናብታ ሰማይ ኣተወ እምበር ኣብታ ምስሊ ሓቂ ብሙሴ ተሰርሐት ኣብታ ብኢድ እተገብረት መቕደስ ኣይኮነን ዝኣተወ። እግዚኣብሔር ተመስገን ይኹን። ስለዚ እቲ ኣብ ብሉይ ኪዳን ዝነበረ ዕሽር ምስታ ቤተ መቕደስ፣ ምስቶም ካህናት፣ ምስታ ምድሪ ጥራይ እዩ ርክብ ዘለዎ። ሓድሽ ኪዳን ኣመንቲ ግና ኣብ ዘሎ ዓለም ተዘርጊሕና ዘለና እግዚኣብሔር ብመንፈስ ቅዱስ ዝሓተመና፣ ውሉዱ ዝኾንና፣ ካህናት ዝገበረና፣ ብመንፈስ ንኣምላኽ እነገልግሎ ህዝቢ ኢና። እግዚኣብሔር ይመስገን። እሞ ከምዚ ዝብል ሓታቲ ይህሉ ይኸውን። እሞ ወንጌል ማቴዎስ ኣብ ማቴዎስ 23፣ ኣብ ወንጌል ሉቃስ ምዕራፍ 11፣ ኣብ መልእኽቲ ናብ ዕብራውያን ምዕራፍ 7 ተጻሒፉ ዶ የለን ዕሽር ዝብል ይህሉ ይኸውን። ዋ፣ የሱስ ክርስቶስ እኮ ትሕቲ ሕጊ ኮይኑ ንሕጊ ፈጺሙ ክሳዕ መስቀል ተኣዚዙ እዩ። ኣብ መስቀል እዩ ሓድሽ ኪዳን ዝጅምር። ሓድሽ ኪዳን ወንጌል እንብሎ ቀዳማይ ቆሮንጦስ ምዕራፍ 15፣ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 15 ካብ 1 ስጋዕ 4 ዘሎ እንታይ ኢሉ? ወንጌል፣ ወንጌል እዚ እዩ። ደቂ እስራኤል ንየሱስ ኣይፈለጥዎን፣ ብኡ ድማ ጠፊኦም። ብድሕሪኡ ግና ጎይታ ብወንጌሉ ሰብ ክድሕን ወንጌል ብሃዋርያት ገይሩ ልኢኹ እዩ። ወንጌል ናይ ክርስቶስ መልእኽቲ እንታይ እዩ? ኣሕዋተይ፣ ንኸንቱ ኣሚንኩም እንተዘይኮንኩም፣ ከምቲ ኣነ ዝሰበኽክዎ ጌርኩም ሒዝኩምዎ እንተሊኹምሲ፣ እቲ ዝሰበኽኩልኩምን እተቐበልኩምዎን ኣብኡ ጸኒዕኩም ዘለኹምን ብኡ እውን እትድሕንሉ ወንጌል፣ እንድሕነሉ ወንጌል እፍልጠኩም ኣለኹ። እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ ከኣ፣ ከምቲ እቶም ጽሑፋት ዝብልዎ፣ ብሳልሰይቲ መዓልቲ ተንስአ። ወንጌል እዚ እዩ። ተሰቕለ፣ ሞተ፣ ተቐብረ፣ ተንስአ። እዚ እዩ ወንጌል፣ ናይ ሓድሽ ኪዳን መልእኽቲ። ናብ ሰማይ ከኣ ከም ዝዓረገ ፍሉጥ እዩ። ሕራይ፣ ስለዚ ኣብ ማቴዎስ ንምንታይ እዩ ጎይታ ጠቒስዎ ዘሎ? ኣብ ማቴዎስ ንምንታይ እዩ ጠቒስዎ ዘሎ? ዘንብብ፣ ትሰምዕ፣ የስተውዕል። ኣብ ወንጌል ማቴዎስ ምዕራፍ 23 ብዙሓት ዝጠቕስዎ ጥቕሲ እዩ። ስለዚ ክጅምር ከሎ እንታይ ኢሉ እዩ ጀሚሩ ጎይታ? ማቴዎስ 23 ቁጽሪ 1። ድሕሪ እዚ ኸዓ የሱስ ነቶም ህዝቢ ንደቀ መዛሙርቱ ተዛረቦም ከምዚ ኢሉ፣ ጸሓፍትን ፈሪሳውያን፣ ኣብ ሓድሽ ኪዳን ጸሓፍትን ፈሪሳውያን ኣለዉ ድዮም? ኣብ መንበር ሙሴ ተቐሚጦም። ኣብ መንበር ሙሴ ማለት እኮ ሕጊ ሒዞም ዝፈርዱ፣ ሕጊ ሒዞም ዝምህሩ ማለት እኮ እዩ። ተቐሚጦም ኣለዉ። ስለዚ ዝብልኹም ኩሉ ግበሩን ሓልውን፣ ግና ከይብሉ ደኣ እምበር ኣይገብሩን እዮም እሞ ከምቲ ግብሮም ኣይትግበሩ ኢሉ ከቢድን ምጽዋሩ ዘይምሽውን ጾር ጠሚሮም ንሰብ ኣብ ክሳዱ የሰክምዎ። ባዕላቶም ግና በጻብዕቶም እኳ ክትንክይዎ ኣይፈትዉን ይብል። ስምዑ፣ እዚ ከቢድ ዘይምችው ጾር ኢልዎ ዘሎ 613 ሕጋጋት ባዕላቶም ብዝሓንጸጽዎ ከቢድ ትእዛዛት ነቲ ህዝቢ ዘመሓድርሉ ባዕሎም ዝሓንጸጽዎ፣ ባዕሎም ነቲ ሕጊ ዘይኮነስ ካብቲ ሕጊ ኣውፂኦም ዝተርጎምዎ ነቲ ህዝቢ የጨንቕዎ ነይሩ። ስለዚ ብዛዕባ ቤት መቕደስ ተዛሪቡ ኣሎ ጎይታ። ኣብ ቁፅሪ 16 እንታይ ድኢሉ? ኣቱም ብቤት መቕደስ ዝምሕል ደሓን እዩ፣ ብወርቂ ቤተ መቕደስ ዝምሕል ግና መሓላ ይኹን ኢሉ። ቤት መቕደስ ኣብቲ እዋን እቲ ጎይታ የሱስ ኣብ ዝነበረሉ እዋን ነይራ እያ። ካህናት ኣለዉ እዮም። ስለዚ ቤት መቕደስ ካብ ሃለወ፣ ንኣይሁድ ይዛረቦም ካብ ሃለወ፣ ኣብ መንበር ሙሴ ተቐሚጦም ንዝሕግግዎ፣ ንዝዛረብዎ፣ ከምቲ ግብሮም ኣይትግበሩ፣ እቲ ዝብልኹም ግና ግበሩ ካብ በለ፣ ብዛዕባ መስዋዕትን ኣብ ልዕሊ መሰዊኢ ዝስዋዕ ቁርባንን ኣመልኪቱ ካብ ተዛረበ፣ ናብ ቁፅሪ 23 ሽዑ፣ ኣቶም ግቡዛት ጸሓፍትን ፈሪሳውያን፣ ካብ ጨና ኣዳም፣ ካብ ሽላን ካብ ካሙን ዕሽር ተውፅኡ፣ እቲ ኣብ ሕጊ ዘሎ። ስለዚ ኣብ መሬት ዝበቁል ኣዝርእቲ ካብ ነፍሲ ወከፍ ዋላ ይጥቀቕ፣ ኣብ ቅርዓት ማለት ኣብ ኣፍ ደገ ዋላ ይዘራእ፣ ካብኡ ዕሽር ከተውፅእ፣ ናይታ ምድሪ ተኻፋሊ ዝኾነ ዘበለ ዕሽር ካብኡ ክወፅእ ነይርዎ እዩ እሞ ነዚ ይዛረብ ዘሎ። ነቲ ኣብ ሕጊ ዘሎ ኣውራ ነገር፣ ኣብ ሕጊ ዘሎ ከዓ ንመበለት፣ ንዘኽታም፣ ንስደተኛ ፍትሒ ምውፃእ እዩ። ኣውራ ነገር እንታይ ኢልዎም ኣሎ? ኣውራ ነገር ፍርዲ፣ ምሕረት፣ እምነት ግና ትሓድጉ ኣለኹም እሞ ወይልኹም። እዚ ምግባር እቲ እውን ዘይምሕዳግ ይግባእ። እንታይ ደኣ እሞ ክብል ኣብ ትሕቲ ሕጊ ኮይኑ ካብ መፀ? ትሕቲ ሕጊ ኮይኑ እኳ እዩ ነቲ ሕጊ እናፈፀመ ክሳዕ መስቀል ጸኒሑ። የሱስ ክርስቶስ ናብቶም ደቂ እስራኤል፣ ናብ ኣይሁድ፣ ናብቶም ሰብ ግዝረት ከም እተላእከ ኣብ ማቴዎስ 15 ተጻሒፉ ኣሎ። ኣብ ማቴዎስ 15 እንታይ ኢልዋ ነታ ከነኣናዊት ሰበይቲ? እንታይ ኢልዋ? ኣነ ኢልዋ፣ እንጌራ ውሉድ ኣልዒልካ ንኽላባት ምሃብ ኣይግባኣን እዩ በላ። ስለምንታይ? ኣብ ቁፅሪ 24 ምዕራፍ 15፣ ንሱ ግና ብዘይ ናብተን ጥፉኣት ኣባጊዕ ቤት እስራኤል ኣይተለኣኽኩን ኢሉ መለሰ። ኣብ ገላትያ ምዕራፍ 4 ቁፅሪ 4 ድማ ትሕቲ ሕጊ ኮይኑ ነቶም ካብ ሰበይቲ ተወሊዱ ትሕቲ ሕጊ ኮይኑ ንሕጊ ፈጺሙ ናብ ውልድነት ከም ዘሳገረና እዩ ዝዛረብ። ኣብ ሮሜ ምዕራፍ 15 ፍቕዲ 7ን 8ን ድማ ናይ ሰብ ግዝረት ኣገልጋሊ ማለት ኣይሁድ ኣገልጋሊ ከም ዝኾነ ተዛሪቡ ኣሎ። ስለዚ እዚ ኣብ ብሉይ ኪዳን ዘሎ ክፍጽሞ ስለ ዘለዎ ንሕግን ነቢያትን ክፍጽሞ እምበር ክስዕሮም ኣይመጻኹን ዝበሎ ፈጺምዎም። ግን ብድሕሪኡ ግን ሓድሽ ኪዳን መስሪቱ እዩ። እሞ ወንጌላት ብምሉእ ሓድሽ ኪዳን እንተኮይኑሲ ኣብ ምዕራፍ 8 ደኣ እሞ ነቲ ለምጻም ካብ ለምጹ መሰንጽሆ ኪድ ርእስኻ ንኻህን ኣርኢ፣ እቲ ሙሴ ዝኣዘዞ መባእ ኣቕርብ ዝብሎ የሱስ ዶ ኣይኮነን ከምኡ ኢሉ? እሞ ሓድሽ ኪዳን እዩ ንሱ? ኣብ ብሉይ ኪዳን ኢና ዘለና። ሙሴ ዝኣዘዞ መባእ ከነቕርብ ናይ ግዲ እዩ። ስሕተት። ሻምናይ ምዕራፍ ካብ 1 ስጋዕ 4 ኣንብቡ። ስለዚ ሓድሽ ኪዳን ካብ ናይ ክርስቶስ ስቕለት፣ ሞት፣ ቀብሪ፣ ትንሳኤ፣ ዕርገት ዝጅምር እዩ ወንጌልና። እግዚኣብሔር ተመስገን። እሞ ኣብ ማቴዎስ፣ ኣብ ማርቆስ፣ ኣብ ሉቃስ፣ ኣብ ዮሃንስ ናይ የሱስ ክርስቶስ መልእኽቲ ንዓና ትምህርቲ ዝኾነና ኣሎ ዶ? ኣለዎ፣ ኣለዎ። ስለዚ ሃዋርያ ጳውሎስ ወንጌልና እንታይ እንታይ ከም ጥቕልል ክዛረብ ከሎ ኣብ ሮሜ ምዕራፍ 16 ካብ 24 ክሳዕ 27 ብትእዛዝ የሱስ ክርስቶስ፣ ብስብከት የሱስ ክርስቶስ፣ ብትምህርቲ ነቢያት፣ ብትእዛዝ ናይ ኣምላኽ፣ ብወንጌል ናይ ሓድሽ ኪዳን መልእኽቱ የቕርብ ከም ዝነበረ ተዛሪቡ ኣሎ። ስለዚ ኣስተውዒልና ንረዳእ፣ ክንቅጽሎ ኢና። እዚ ወድሓንኩም፣ እግዚኣብሔር ይባርኩም። ኣሜን። የሱስ።